ምዕራፍ 23 ናይ ዳዊት መዝሙር ሕያዋይ ጓሳ ቁጥሪ 1 እግዚአብሔር ጓሳዬ እዩ ዝጎድለኒ የብለይን ኣብ ልሙዕ ሸኻ ይውዕለኒ ናብ ዝዓርፈሉ ማይ ይመርሐኒ ንሱ ንነፍሰይ ህድኣ ምእንቲ ስሙ ኢሉ ብመገዲ ጽድቂ ይመርሐኒ በትርኻን ምርኩስካን የጸናንዓኒ እዩ ንስኻ ምሳይኻ እሞ ብሩባሩባ ድነሞት እኳ እንተኸድኩ ክፉ ኣይፈርህን እየ ንስኻ ኣብ ቅድሚ ገጽ ጸላእተይ ማዕድ ትሰርዓለይ ንርእሰይ ብዘይቲ ትለኽዮ ጽውዐይ ይጅርብብ ኣሎ ብሓቂ ሳህልን ምሕረትን ብኩሉ ዕድመይ ክስዕባኒ እየን ኣብ ቤት እግዚአብሔር ከዓ ንዘለዓለም ክነብር እየ